ዝርዝራት ዜና። ኩሎም ተጠቀምቲ ጽርግያ ማለት ሰባት፣ ሞተረ ዝንቀሳቐሳን ካልኦትን ተሽከርከርቲ መሰረት ሕጊ ትራፊክ ንጽርግያ ብስኒት ምስ ዝጥቀምሉ ሓደጋታት ኣብ ምንካይ ዓብዪ ኣስተዋጽኦ ከም ዘለዎ እዩ ፖሊስ ትራፊክ ኤርትራ ዝሕብር። እዚ ድማ ብቐንዱ ንቕሓት ብምብራኽ ስለ ዝሰርጽ ኣብዚ መዳይ እዚ ዘተኮረ ጎስጓሳት ክሕይል ይግባእ። ጋዜጠኛ ኣዜብ ብርሃን ዘዳለወቶ ጸብጻብ ገረ መስቀል ገረዝግሄር ከቕርቦ እዩ። ጽርግያ ብስኒት ምጥቃም ኣብ ምጉዳል ሓደጋታት ትራፊክ ዓብዪ ተራ ስለ ዘለዎ ኩሎም ተጠቀምቲ ጽርግያ ዓብዪ ቆላሕታ ክህብዎ ከም ዝግባእ ፖሊስ ትራፊክ ኤርትራ ገሊጹ። ኣብ ፖሊስ ኤርትራ ሓላፊ ንኡስ ጨንፈር ፖሊስ ትራፊክ ሌተናል ኮሎኔል መሓር ንጉሰ ንኤሪና ኣብ ዝሃቦ መግለጺ፣ ካብቶም ብቐጻሊ ዝምዝገቡ ጠንቅታት ሓደጋ ቀዳምነት ዘይምሃብ፣ ተሽከርካሪት ብዘይ ኣገባብ ምምላስ፣ ርሕቀት ዘይምሕላው፣ ሰቲኻ ምምራሕን ክቱር ናህርን ምዃኑ ብምጥቃስ፣ ነዚ ብምግታእ ሓደጋታት ንምንካይ ኣጋርን መራሕቲ ተሽከርከርትን ግቡእ ኣጠቓቕማ ጽርግያ ከዘውትሩ ተላብዩ። መስተ ሓደገኛ ምዃኑ ጥራይ እየ ዝገልጽ ኣነ። ተጣዒስካ ዘይትወጾ እሞ ከቢድ ሓደጋ ከውድቐካ ዝኽእል መስተ ጥራይ እዩ ማለት እዩ። ድሕራ ትጥቀስ ጉያ እያ። ጉያ ኣበይ ኢኻ ትጎይ? ክትጎይ እንድሕር ኮንካ እኮ ሓደ ዓቕሚ ናይታ መኪናኻ ምዘን፣ ካልኣይ ክእለት ናትካ ምዘን፣ ሳልሳይ እቲ ትኸዶ ዘለኻ መገዲ ፍጥነት ትውስኸሉ ዘለኻ ስጋዕ ክንደይ ርሕቀት ዘለዎ እዩ። እዚ ኣብ ግምት እንዳእትኻ ኢኻ ፍጥነት ክትውስኽ ትኽእል ማለት እዩ። ስለዚ ዋላ ኣብዚ ቀዳምነት ምሃብሲ ኣብዚ ዓመት እዚ ቀዳማይ ደረጃ ኢልናዮ። ካብዘን 2619 ሓደጋሲ 328 ቅድሚያ ዘይምሃብ ሓደጋ ዝለዓለ ደረጃ እዩ። ብመሰረት ስታቲስቲካዊ ጸብጻብ ፖሊስ ትራፊክ ኤርትራ ኣብ ዝሓለፈ 4 ዓመታት ብሓደጋታት ተሽከርከርቲ ኣብ ሰብን ንብረትን ዝዓበየ ክሳራ ዝወረደላ ዓመተ 2014 ምንባራ ዝጠቐሰ ሌተናል ኮሎኔል መሓሪ፣ ኣብቲ ዓመት ኣብ መላእ ሃገር ብዝተመዝገበ 5256 ሓደጋ 170 ሰባት ክሞቱ እንከለዉ ልዕሊ 2000 ከም ዝቖሰሉ፣ ኣብ ንብረት ዝወረደ ክሳራ ድማ ልዕሊ 78 ሚልዮን ናቕፋ ምዃኑ ገሊጹ። ኣብ 2013 5475 ሓደጋታት ክነብር ከሎ፣ 148 ህይወት ሰብ ለኪሙ፣ ልዕሊ 74 ሚልዮን ከዓ ዕንወት ነይሩ ማለት እዩ። ስዒቡ ዝመፀ ዓመት 2014 5256 ሓደጋታት ነይሩ፣ 170 ህይወት ሰብ ጠፊኡ፣ ልዕሊ 78 ሚልዮን ከዓ ዕንወት ኣብ ንብረት ነይሩ። ሕጂ ኣብዘን 2 ዓመት ክንርኢ ከለና፣ ቅድሚ ንብረት ዓመትን 2014 ብ219 ጎዲሉ ማለት እዩ ሓደጋታት። ኣብ 2015 ክንሪኦ ከለና ከዓ 4356 ሓደጋታት ነይሩ፣ 132 ሞት ነይሩ፣ ልዕሊ 74 ሚልዮን ከዓ ዕንወት ኣብ ንብረት ነይሩ። ኣብዚ ሕጂ ክንሪኦ ከለና ካብ 2014 ናብ 2015 ናይ 900 ጉድለት ኣርእዩ ማለት፣ ጎዲሉ ማለት እዩ እቲ ሓደጋታት። ኣብዚ ሕጂ ዝሓለፈት ዓመት 2016 ከዓ 4090 ነይሩ ማለት እዩ። ኣብዚ ልዕሊ 71 ዕንወት ኣኸቲሉ 130 ዝኾኑ ሰብ ከዓ መይቶም። ስለዚ ኣብዚ ሕጂ ዝረኣናዮ ካብ 2013 እስካብ 2016 እንተሪእና፣ እቲ ሓደጋ ቀጻሊ ብሚእትታት ከም ዝገለጽክዎ እንዳጎደለ እዩ ዝመጽእ ዘሎ ማለት እዩ። ኣብ ቀዳሞት 6 ኣዋርሕ ናይ 2017 ንዘጋጠመ ሓደጋታት ብዝምልከት ድማ ሌተናል ኮሎኔል መሓሪ ብጠቕላላ 2619 ሓደጋታት ከጋጥም እንከሎ፣ ከም ሳዕቤኑ 59 ሰባት ከም ዝሞቱን ኣስታት 1000 ከም ዝቖሰሉን ብምሕባር፣ ኣብ ንብረት ልዕሊ 41 ሚልዮን ናቕፋ ዕንወት ከም ዝወረደ ብምብራህ፣ እቲ ተርእዮ ዋላ እኳ ምንካይ እንተለዎ ገና ኣሻቓሊ ከም ዝኾነን ክካየድ ዝጸንሐ ጻዕሪ ድማ ክሕይል ከም ዝግብኦን ኣገንዚቡ። ኣብ ዝሓለፈ 3 ወርሒ 1434 ሓደጋታት ክህልዉ ከለዉ፣ ስዒቡ ዝመጸ 3 ወርሒ ከዓ 1185 ሓደጋታት ነይሩ ማለት እዩ። ብጠቕላላ ኣብዚ 6 ወርሒ 2619 ሓደጋታት ነይሩ። 59 ህይወት ሰብ ኣጥፊኡ፣ 343 ከዓ ከቢድ ነይሩ። 673 ከዓ ሓደጋ ሕክምና ተገይሩሎም፣ ንገዝኦም ዝኸዱ ነይሮም ማለት እዩ። ኣብ ንብረት ዝወረደ ዕንወት ክግምገም ከሎ ከዓ ልዕሊ 41 ሚልዮን ነይሩ ማለት እዩ። ሓደጋ ዘዘውትራ ተሽከርከርቲ ንምፍላጥ እታ ተሽከርካሪት ዝተዋፈረትሉ ንጥፈት ናይ ንግዲ፣ ናይ ህዝቢ ወይ ናይ ግሊ ተባሂሉ ከም ዝምዝገብ ብምጥቃስ ድማ ኣብ ቀዳሞት ሽዱሽተ ኣዋርሕ ናይ 2017 ብዝተገብረ ምክትታል ብፍላይ ኣብ ዞባ ማእከል ታክሲ ብቐዳምነት ዝጥቀሳ ምዃነን ብምሕባር ብደረጃ ሃገር ሓደጋ ካብ ዝፈጸማ 90 ታክሲታት እተን 84 ናይ ዞባን ማእከል ከም ዝኾና ኣነጺሩ። ምልክታት ፖሊስ ትራፊክ ሓደጋታት ተሽከርከርቲ ኣብ ምንካይ ግቡእ ተርኡ ክጻወት እንተኾይኑ ክኽበር ይግባእ ዝበለ ሌተናል ኮሎኔል መሓሪ፣ መራሕቲ ተሽከርከርቲ ነቶም ኣብ ከተማን ካብ ከተማ ወጻእን ዝተተኽሉ ምልክታት ብግቡእ ከንብብዎምን ከኽብርዎምን ብምዝኽኻር፣ ዝምልከቶ ኣካል መንግስቲ ድማ ነቶም ምስ ምንዋሕ ግዜ ዝኣረጉን ዝሃሰሱን ከምኡውን ብሓደጋታት ዝዓነዉ ክሕድሶምን ክትክኦምን ተማሕጺኑ። ስታቲስቲካዊ ጸብጸባት ፖሊስ ኤርትራ ከም ዘነጽሮ፣ ካብ 2013 ክሳብ ቀዳማይ ፍርቂ ዓመት 2017 ኣብ ከተማታትን ገጠራትን ሃገርና 21,796 ሓደጋታት ተፈጺሙ። ከም ሳዕቤኑ 639 ሰባት ህይወቶም ስኢኖም፣ ልዕሊ 8,000 ከቢድን ቀሊልን ኣካላዊ ማህሰይቲ ወሪድዎም፣ ኣብ ልዕሊ ንብረት ድማ ኣስታት 340 ሚልዮን ናቕፋ ዕንወት ወሪዱ። 30 ኪሎ ሜትር ዝንውሓቱ ናይ ሓመድ ጽርግያ እምኒ ሓይሊ ዓዲ ብሓይላይ ብኩባንያ ሓፈሻዊ ህንጸት ብዶ ይጽገን ኣሎ። ወኪል ኤሪና ፊልሞን ትካቦን ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። እዚ ካብ መፋርቕ ወርሒ ጥሪ 2017 ዝተጀመረ ስራሕ ኣቐዲሙ ንዝጸንሐ መስመር ምግፋሕን ምድልዳልን ምንጻፍ ምሩጽ ሓመድን ምህናጽ ሓደስቲ ቢንቶታትን ዘጠቓለለ እዩ። ነቲ ስራሕ ዝመርሕ ዘሎ ኣብ ኩባንያ ሓፈሻዊ ህንጸት ብድሆ ሓላፊ ፕሮጀክት ክንክን ትሕተ ቅርጺ ኣቶ ዑቕባዝጊ ሃይለ ሚካኤል ንኤሪና ኣብ ዝሃቦ ሓበሬታ፣ ልዕሊ 30 ከበድትን ፈኮስትን ማሽነሪታት ብምውፋር ይሰላሰል ከም ዘሎ ጠቒሱ፣ ዛጊት 14 ዓበይትን ማእከሎትን ቢንቶታት ተሃኒጹ ንኣገልግሎት ድሉው ኮይኑ ምህላዉ ገሊጹ። ነዚ ብዝሒ ህዝቢ ዘሎ በዚ መስመር ኣብ ግምት ብምእታው ቀልጢፉ ክጅመር ከም ዘለዎ ተገይሩ። እዚ ከኣ ብዓቕሚ ማሽነሪ ዳርጋ 30 ዝኾና ማሽነሪ ኣለዋና፣ ከበድትን ፈኮስትን። ቢንቶታት ስጋዕ ዘለናዮ ግዜ ዳርጋ 14 ተዓይሙ ኣሎ። ከምኡ ስራሕና፣ ብዙሕ ትሪ ዕቃቤ ስጋብ ክደብዑር ዘሎ ብዙሕ ትሪ ዕቃቤ ገለ ዝወርድ ገለ ተኣሽሙ ዝጎድል ብዙሕ ነገራት ኣሎ። እቲ ናይ ክብለጠቕ ሕጂ፣ ብድሕሪት ተመሊሽና እንዳጽፈፍና ኢና ንመጽእ ዘለና። በቲ ዝሰላሰል ዘሎ ዕማም እቲ ጽርግያ ካብ ዝነበሮ ብ11 ሜትሮ ከም ዝገፍሐን ሓሓሊፉ ዝረአ ዝነበረ ትሪ ዓቐበታት እናተመሓየሸ ይህነጽ ከም ዘሎን ዝሓበረ ኣቶ ዑቕባዝጊ፣ ድሮ 90 ሚእታዊት ተሳሊጡ ከም ዘሎ ኣብሪሆም። ኣብቲ ስራሕ ተዋፊሮም ዘለዉ መሃንድሳት ኣብ ዝሃብዎ ሓበሬታ፣ እቲ መስመር ዝበዝሐ ህዝቢ ንኡስ ዞባ እምኒ ሓይሊ ዝግልገለሉ ብምዃኑ፣ ኣብ ዕለታዊ ንጥፈታት ነበርቲ ዓቢ ጽልዋን ኣገዳስነትን ከም ዘለዎ ብምግላጽ፣ ንኣሳልጦ ኣብቲ ከባቢ ዝካየድ መደባት ልምዓት እውን ሓጋዚ ከም ዝኾነ ሓቢሮም። ናይ ቅድሚ ሕጂ ዝጸንሐ ሓደ ጽበት ኣለዎ፣ ሓደ ቢንቶታት እውን ብቑዕ ኣይጸንሐን። እቲ ጽርግያ ኸኣ ጸቢብን፣ ወሓዚ ካብኡ እዩ ዝኸይድ ጸኒሑ፣ ጭቃን እዩ ጸኒሑ፣ መጓዓዝያ ከሸግር ጸኒሑ። ኣብ እዋን ከረምቲ ናይ መጓዓዝያ ብጣዕሚ ሓያል ጸገም እዩ ጸኒሕዎ እዚ ንኡስ ዞባ። ኣብዚ ሕጂ እዋን ግን ናይ ጸገም ብምሩጽ ሓመድ ስለ ዝድብደብ ዘሎ ናይ መጓዓዝያ ጸገም ዋላ ሓንቲ የለን። ንውሱን ቦታ ዘይኮነ ብሓፈሻ ንብዝሕ ዝበለ ዓድታት ወይ ንብዝሕ ዝበለ ህዝብታት በዚ ዝጓዓዝ ዳርጋ ከምዘን ዓበይቲ ከተማታት ዝጓዓዘሉ ህዝቢ እዩ በዚ ከባቢ እዚ ዝመላለስ ማለት እዩ። ተጠቀምቲ ኣብ ዝሃብዎ ርእይቶ፣ እቲ ስራሕ ዝጸንሖም ናይ መጓዓዝያ ጸገም ዘቃልል ስለ ዝኾነ፣ ኩሉ ካብኣቶም ዝሕተት ከማልኡ ዘለዎም ጽኑዕ እምነት ገሊጾም። ናይ ብሓቂ ንሕናሲ፣ ሎሚ ንውለድ ከም ዘለና ገርና ኢና ንቆጽሮ ብልቢ ክብለካ። ምኽንያቱ ክንደይ መሽገደል እዩ ነይሩ። እዚ ክረምቲ ከም ድላይካ ኣውቶቡስ ኣይትዛወርን፣ ዋላ እዘን ሚኒባሳት እውን ሕሙማት ንኸብጽሓ ነብሰ ጹራት፣ ከምኡ ዝተወጽዐ ሰብ እውን ብዙሕ ምሽክላታት ይፈጥር ነይሩ እዩ። ነቲ ንትንበዮ ዝነበርና ብግብሪ መንግስትና፣ ዘርግሐ ገርልና ኣብ ጽቡቕ ዳርጋ ተገማጊሙ ኣሎ ሕጂ እቲ ስራሕ። ኣብ ንኡስ ዞባ እምኒ ሓይሊ ካብ ዝጥርነፋ 105 ዓድታት እተን ኣስታት 60 ሚእታዊት ብመስመር እምኒ ሓይሊ ዓዲ ብሓይላ ይጥቀማ። ኣብ ከተማ ደቀምሓረን ዕድላት ልቓሕን ተጠቃምነቱን ዝምልከት መብርሂ ካብ ንኡስ ዞባታት ጸሮና፣ ማይ ዓይኒ፣ ሰገነይትን ደቀምሓረን ንዝመጻ ሓርበኛታት ስንኩላን ኲናት ደቂ ኣንስትዮ ተዋሂቡ። ኣብቲ ኣኼባ መንግስቲ ኣብ ርእሲ ንስንኩላን ዝገብሮ ናብዮት መነባብሮኦም ንምምሕያሽ እውን ናይ ልቓሕ ዕድላት ከም ዝኸፍተሎም፣ በዚ ተበጊሶም ኣብ ህይወቶም ምዕባለ ዘምጽኡ ድማ ከም ዘለዉ ክግለጽ እንከሎ፣ ደቂ ኣንስትዮ ስንኩላን ኲናት ከድምዓሉ ዝኽእል ኣብ ባይታ ስራሕ ብምልላይ ነቲ ዕድል ክጥቀማሉ መዘኻኸሪ ቀሪቡ። ኣብ ሃገራዊ ማሕበር ሓርበኛ ስንኩላን ኲናት ኤርትራ ሓላፊት ምክትታል ደቂ ኣንስትዮ ወይዘሮ ኣበባ ትኩእ፣ እቲ ኣኼባ ህሉው ኩነታት ስንኩላን ኲናት ደቂ ኣንስትዮ ብምጽናዕ ቁጠባዊ ጸገማተን ንምፍታሕ ዝዓለመ ምዃኑ ብምሕባር፣ ነቲ ናይ ልቓሕ ዕድል ብግቡእ ምሕደራ ተጠቒመን መነባብሮአን ንምምሕያሽ ጻዕርታተን ከዛይዳ መኺራ። ኣዛዚ መካናይዝድ ክፍለ ሰራዊት 49 ገዲም ተጋዳላይ ኮሎኔል ተወልደ ገብረማርያም ወዲ ለተ ሎሚ 28 ነሓሰ መበል 65 ዕድሚኡ ብሃንደበታዊ ሕማም ኣብ ሆስፒታል ኦሮታ ተሰዊኡ። ኣብ 1976 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ኮሎኔል ተወልደ፣ ቅድሚ ናጽነት ፈለማ ኣብ ኣጋር ሰራዊት፣ ኣጋር ከቢድ ብረት፣ ኣብ 1984 ምስ ምቋም መካናይዝድ 74 ድማ ኣብ ታንከኛ ኣሃዱ ብዝተፈላለዩ ጽፍሕታት ሓላፍነት ብትብዓትን ተወፋይነትን ዝተቓለሰን ዝመርሐን ሓርበኛ እዩ። ስዉእ ኮሎኔል ተወልደ ወዲ ለተ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ሰሉስ 29 ነሓሰ ልክዕ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል መስዋእቲ ኮሎኔል ተወልደ ገብረማርያም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን ፈተውቱን ጽንዓት ይምነ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኬንያ ኣንጻር ተጠቃምነት ፕላስቲክ ብደረጃ ዓለም ዝተረረ ምዃኑ ዝተገልጸ ሕጊ ኣጽዲቓ። መሰረት እዚ ካብ ሎሚ 28 ነሓሰ ተግባራዊ ዝኾነ ሕጊ፣ ፕላስቲክ ከፍሪ፣ ክሸይጥን ክጥቀምን ዝተረኽበ ሰብ 4 ዓመታት ጽኑዕ ማእሰርቲ ወይ ድማ ኣስታት 40,000 ዶላር መቕጻዕቲ ክብየነሉ ምዃኑ ተፈሊጡ። እቲ መቕጻዕቲ ኣብ ዝኾነት ሃገር ካብ ዝወሃብ ብይን ዝሓየለ ምዃኑ ተፈሊጡ ኣሎ። እዚ ሓድሽ ሕጊ ኣብ መሬትን ማያትን ኬንያ ከቢድ ብከላ ዘስዕብ ዘሎ ፕላስቲክ ንምግታእ እወታዊ ተርኡ ክጻወት ከም ዝኽእል ሚኒስትሪ ኣከባቢ እታ ሃገር ሓቢሩ። ኬንያ ተጠቃምነት ፕላስቲክ ንምግታእ ዘኽእል ሕጊ ቅድሚ 10 ዓመታት ኣጽዲቓ ምንባራ፣ እንተኾነ ግን ዝጥቀስ ውጽኢት ከም ዘየምጸ ጸብጻባት ይሕብሩ። ቻይና ውሽጣዊ ጉዳያት ሃገራት ዝግበር ግዳማዊ ምትእትታውን ዝብየን በይናዊ እገዳታትን ናብ ዝኸፍአ ኩነታት ካብ ምሽማም ሓሊፉ ዘምጽኦ ፍታሕ ከም ዘየለ ገሊጻ። እታ ሃገር ነዚ መርገጺኣ ዘነጸረት ሳልስቲ ድሕሪ እቲ ኣሜሪካ ኣብ ልዕሊ ቬኔዙዌላ ዝወሰደቶ በይናዊ ናይ እገዳ ስጉምቲ ብ28 ነሓሰ ኣብ ዘውጸቶ መግለጺ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃበቶ ጋዜጣዊ ዋዕላ፣ ሃገራን ልኡላውነትን ናጽነትን ካልኦት ሃገራት ከም ተኽብርን ኣብ ጉዳይ ካልኦት ሃገራት ጣልቃ ምእታው ከም ዘይትድግፍን ኣነጺራ። እታ ኣፈኛ ወሲኻ፣ ውሽጣዊ ጉዳይ ቬኔዙላን መንግስትን ህዝብን ቬኔዙላ ዝምልከትን ኣብ ውሽጢ ሃገር ዝፍታሕን ጉዳይ ስለ ዝኾነ፣ ናይ ደገ ምትእትታውን ጸቕጥን ከም ዘየድልዮ ኣነጺራ። ቻይና ነዚ ትገልጽ ዘላ፣ ኣሜሪካ ኣብ 25 ነሓሰ ኣብ ልዕሊ ቬኔዙላ ሓድሽ እገዳ ድሕሪ ምጽዳቓ እዩ። ካብታ ሃገር ከይወጻና፣ ቻይና ኣብ ኣከራኻሪ ዶብ ኣትዩ ከም ዝጸንሐ ዝገለጸቶ ሰራዊት ህንዲ ከም ዝሰሓበ ገሊጻ። እቲ ሰራዊት ምሉእ ብምሉእ ከም ዝሰሓበ ዝሓበረ ሚኒስትሪ ጉዳያት ወጻኢ ቻይና፣ እቲ ስጉምቲ ኣብ መንጎ ክልቲኤን ሃገራት ተፈጢሩ ንጸንሐ ምስሕሓብ ኣብ ንቡር ንምምላስ ኣስተዋጽኦ ከም ዝህልዎ ኣሚቱ። እተን ሃገራት በቲ ጉዳይ ብፍላይ ኣብ ዝሓለፈ ክልተ ኣዋርሕ ተፈሓፊሐን ምጽንሐን ጸብጻባት የመልክቱ። ቻይናን ህንድን ልዕሊ 3500 ኪሎ ሜትር ዝንውሓቱ ዶባት ከም ዘለወን ዝፍለጥ ኮይኑ፣ ዝነውሐ ካብኡ ኣከራኻሪ ምዃኑ ክኢላታት ይጠቕሱ። ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቁፍ ምትእኻብ ሃገራት ብሪክስ ኣብ ገስጋስ ቁጠባ ዓለም ዓቢ እጃም ይገብር ከም ዘሎ ጸብጻባት ገሊጾም። እቲ ምትእኻብ ኣብ ዝሓለፈ 10 ዓመታት ኣብ ምፍጣር ዕዳጋታት፣ ንግዳዊ ምንቅስቓስ፣ ምሕጋዝ ኣብ ምዕባል ዝርከባ ሃገራትን ካልእን ኣገደስቲ ንጥፈታት ከም ዘሰላሰለ ጸብጻባት ቁጠባ ኣመልኪቶም። መሰረት እቶም ጸብጻባት፣ ብሪክስ ዝሓለፈ ዓመት ፍርቂ ዓለማዊ ቁጠባዊ ዕቤት ከም ዝሸፈነ ተፈሊጡ ኣሎ። ብጠቕላላ 23 ሚእታዊት ካብ ዓለማዊ ቁጠባን 40 ሚእታዊት ካብ ህዝቢ ዓለምን ዝሸፍን ምትእኻብ ብሪክስ፣ ነዚ ቁጠባዊ ሸፈነ ንምስፋሕ ይሰርሕ ከም ዘሎ ኣባል ሃገራት ሓቢረን። ኣባል ሃገራት ብሪክስ ንቁጠባዊ ገስጋሱ ዝግምግም ርክብ ኣብ መጀመርያ ሰሙን ናይ ዝመጽእ ወርሒ መስከረም ከካይዳ እየን። እስራኤል ካብ ኣሜሪካ F-35 ዝዓይነተን 17 ተወሰኽቲ ነፈርቲ ውግእ ክትሽምት ተሰማሚዓ። እታ ሃገር ኣቐዲማ 33 ዘመናውያን ነፈርቲ ካብ ኣሜሪካ ክትሽምት ከም እተረዳድአት ዘመልከቱ ጸብጻባት፣ ሓሙሽተ ካብኣተን ድሮ ከም ተረከበተን የረድኡ። እዚ ሓድሽ ስምምዕ ኣካል ናይቲ ወታደራዊ ዝምድና ክልቲአን ሃገራት ንምድንፋዕን ዓቕሚ እስራኤል ንምድራዕን ክካየድ ዝጸንሐ ጻዕሪ ምዃኑ ሚኒስትሪ ምክልኻል እስራኤል ገሊጹ። ኣሜሪካ ወታደራዊ ዓቕሚ እስራኤል ኣብ ዞባ ማእከላይ ምብራቕ ንምሕያል ትሰርሕ ከም ዘላ ዘመልከቱ ጸብጻባት ዓመታዊ ኣስታት 2 ቢልዮን ዶላር ዝግመት ወታደራዊ ሓገዛት ከም እትገብረላ ይሕብሩ። ኣብ ደቡባዊ ምዕራብ ቻይና ኣብ 28 ነሓሰ ብዘጋጠመ ምህማም መሬት ዓሰርታት ሰባት ሞይቶም ክኾኑ ከም ዝኽእሉ ተኣሚቱ። እዚ ዝተገልጸ በቲ ሓደጋ ብውሕዱ 25 ሰባት ደሃዮም ጠፊኡ ከም ዘሎ ድሕሪ ምቅልሑ እዩ። በቲ ባህርያዊ ሓደጋ ብርክት ዝበለ ኣባይቲ ከም ዝዓነዉ ዝሓበሩ ጸብጻባት ኣማኢት ኣሽሓት ተመዛቢሎም ምህላዎም ኣረዲኦም። ግዳያት ንምርዳእ ጽዑቕ ናይ ምድሓን ህይወት ስርሒት ይካየድ ከም ዘሎ ሰብ መዚ ሲቪላዊ ድሕነት ቻይና ሓቢሮም። ኣብ ዝሓለፈ ወርሒ ሓምለ ኣብ ቻይናዊት ኣውራጃ ሲችዋን ብዘጋጠመ ተመሳሳሊ ሓደጋ ብውሕዱ 60 ሰባት ከም ዝሞቱን ኣስታት 1.6 ሚልዮን ከም እተመዛበሉን ጸብጻባት ይሕብሩ። ኣባል ሃገራት ፓሲፊክ ኣብቲ ማያት ንዝካየድ ልዑል መጠን ምግፋፍ ዓሳ ንምቁጽጻር ኣብ ደቡብ ኮርያ ይዛተያ ኣለዋ። ኣብዚ 28 ነሓሰ ዝተኸፍተን ክሳብ 1 መስከረም ዝቕጽልን ርክብ ኣባል ሃገራት ንምቁጽጻር እቲ ተርእዮ ሓበራዊ ሕጊ ከጽድቓ ትጽቢት ይግበር። ኣብ ማያት ፓሲፊክ ብሰንኪ ዝካየድ ዘሎ ልዑል መጠን ምግፋፍ ዓሳ ብሓፈሻ፣ ቱና ድማ ብፍላይ፣ ቁጽሪ ናይቶም እንስሳታት የንቆልቁል ከም ዘሎ ጸብጻባት የመልክቱ። ብመሰረት ጸብጻባት ኣብ 2016 ቁጽሪ ቱና ኣብቲ ማያዊ ኣካል ብ2.6 ሚእታዊት ከም ዝጎደለ ተፈሊጡ። ኣባል ሃገራት በቲ ጉዳይ ንሓድሕደን ክወቓቐሳ ምጽንሐን ዝሓበሩ ናይ ቀረባ ተዓዘብቲ፣ ገታኢ መቆጻጸሪ ሕጊ እንተዘይጸዲቑ ኣብ መንጎአን ምትፍናን ከይስዕብ ስግኣቶም ገሊጾም። እቲ ማያዊ ኣካል ብቱና ዝዓይነቱ ዓሳ ሃብታም ምዃኑ እዩ ዝሕበር። ብ27 ነሓሰ ኣብ ዞባ ሄልማንድ ኣፍጋኒስታን ዝተኻየደ ርእሰ ቅትለታዊ መጥቃዕቲ ቦምብ ብውሕዱ 17 ሰባት ከም ተቐትሉ ተቓሊሑ። እቲ መጥቃዕቲ ኣብ ናይ ዕዳጋ ቦታ ብምክያዱ ዝበዝሑ ግዳያት በርጌስ ምዃኖም ዝሓበሩ ተዓዘብቲ ዓሰርታት ከም ዝቖሰሉ ኣረዲኦም። ዕጡቕ ጉጅለ ጣሊባን ናይቲ መጥቃዕቲ ምሉእ ሓላፍነት ወሲዱ ኣሎ። እቲ ዕጡቕ ጉጅለ ንሓድሽ ወታደራዊ ስትራቴጂ ኣሜሪካ ንምቅዋም መጥቃዕትታት ከሕይል ምዃኑ ከጠንቅቕ ጸኒሑ እዩ። ንጣሊባን ንምድምሳስ ካብ 2001 ጀሚሩ ዝካየድ ዘሎ ወታደራዊ ወፍሪ ኣሜሪካ ዛጊት ዝጥቀስ ውጽኢት ከም ዘይተረኽቦ ጸብጻባት የመልክቱ። እዚ ከምዚ ኢሉ እንከሎ፣ ብ28 ነሓሰ ኣብ ምብራቓዊ ሸነኽ ከተማ ባግዳድ ዒራቕ ብዝተኻየደ መጥቃዕቲ ቦምብ ብውሕዱ 10 ሰባት ተቐቲሎም። በቲ መጥቃዕቲ 25 ካልኦት ከም ዝቖሰሉ ዝሓበሩ ሰበ ስልጣን ዒራቕ፣ ሓላፍነት ዝወሰደ ኣካል ዛጊት ከም ዘየለ ኣረዲኦም። ሰራዊት ዒራቕ ንከተማ ቴል ዓፈር ንምቁጽጻር ኣብ ልዕሊ ዳዕሽ ስርሒት የካየድ ከም ዘሎ ዝፍለጥ ኮይኑ፣ እዚ መጥቃዕቲ እዚ በቲ ዕጡቕ ጉጅለ ዝተኻየደ ሕነ ናይ ምፍዳይ ስጉምቲ ክኸውን ከም ዝኽእል ይእመት። ብ27 ነሓሰ ኣብ ደቡባዊ ገማግም ብሪጣንያ ዝተኸስተ በካሊ ግመ ኣብቲ ከባቢ ጥዕናዊ ስግኣት ፈጢሩ። በቲ ተርእዮ ዛጊት 150 ሰባት ከም ዝሓመሙ ዝሓበሩ ሰብ መዚ ጥዕና ብሪጣንያ፣ ህዝቢ ናብቲ ከባቢ ከይንቀሳቐስ ኣተሓሳሲቦም። እቲ ግመ ካብቲ ባሕሪ ዝተፈጥረ ከም ዝኾነ እኳ እንተተገልጸ፣ በካሊ ብምዃኑ ግን ሻቕሎት ፈጢሩ ኣሎ። በዚ ንጥዕና ሓደገኛ ምዃኑ ዝገለጽዎ ባህርያዊ ተርእዮ ዝተሰናበዱ በጻሕቲ ካብቲ ከባቢ ክርሕቁ ጀሚሮም ኣለዉ። እቲ ተርእዮ ኣብቲ ከባቢ ክኽሰት ናይ ፈለማ ምዃኑ ጸብጻባት ኣመልኪቶም።